ምስ በልካ ብጫማ ጥፊ እዩ ነይሩ። ብጫማ ጥፊ ስብልካ ማእግጪ ተብሎ ምስ በልካ። What's up, man? What's up, what's up, man? ሰላም ጥዕና ሃለይ ምትኹን ደቂ ዓበይቲ ናታን ኢሎም መዓልቲ ድማ ከምቲ ልሙድ ዜና መዝናኒ ሒዘ መፂና። ኩል ቻናል እንድሕር ሓደሽቲ ኮንኩም ሰብስክራይብ ገይርኩም ናብ ሎማዓንቲ ቪድዮ። ኣነ ሎማዓንቲ ካብ ንሪኦም ጉዳይና ደቂ ዓበይቲ ድማ ብኢትዮጵያ ጀሚራቶ ዝበሃሎ ጦር መሳርሒ ብሓደ ኮይና ንሪኦ ክኾን እዩ። ደቂ ዓበይቲ ሰብስክራይብ ገይርኩም ናብ ቪድዮና ንኸድ። ምንቅጥቃጥ መሬት ፍታ ነገስ። ኣታ ፍታ ነገስ ወደይ፣ ትማል ነበረ መሬት ምንቅጥቃጥ ሰሚዕካዮ ዶ? ባይ፣ ንወይኑ እኮ እዩ ነይሩ፣ በቃ ንወይኑ። ከምዚ ይፈልጥ እዩ ብስሩ። ሃመይ? ርግኦ ኣቐሚጠማ። እወ። ተሓቑኝ ጠስሚ ኮይኑ ሓዲሩ። ኧረ መድሃኒ ኣለም ሓያል እዩ ተንቀጥቂጡ ማለት እኮ እዩ፣ ብሓይሊ። ስሩ ሃምዚ ካብ ራስ ብሓይሊ እዩ ተንቀጥቂጡ ነይሩ። ልዕልና ኣሎ ብስሩ። እወ ዶ? እወ። ዋይ፣ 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 ሓያል እዩ ነይሩ ማለት እዩ። እወ። እሞ ፍታ ነገስ ወደይ፣ እቲ መሬት ትንቅጥቀጥ ተሎስ የፈርሕካ እዩ ዶ? እንታይ ክፈርሕ ኣነ እሞ ህንደይ ታሪክ ዘሕለፍኩ። ዋይ፣ እወ፣ ኣብቲ በረኻታት ትግራይ ፍታ ነገስ ወድኹም ጅግና እዩ ነይሩ እዮም ልብልዎ። ኦ፣ ናይ ዶ ጽዋኒ ወይ ህንደይ እኮ። እወ፣ እወ፣ ሃመይ እስቲ ሓደ ክልተ እስቲ በለና ካብቲ ጅግንነት ለ። በይነይ እኮ እየ 50 ሰባት ልማረኩ። እወ። በይነይ። ሃመ ብለኻታ? ሃመ ብለኻ? ኸዩ እዮም። ወረ መድሃኒ ኣለም ትኸቦም፣ እወ፣ ትኸቦም ታይደኒ፣ እወ፣ ኢሉ ምኽባብ ለለ። እወ። ጥራሕ ኮይኑ። እወ። ዝኾነ መዓልትስ 4000 ሰራዊት ነይራ። እወ። ብኩዕ ለዊሶም። እወ፣ ብኩዕ። ብኩዕ ለዊሶምስ ሓዊ ለይብሉና። ሓዊ ስኢኖም። ሓዊ ስኢኖም። ኧረ መድሃኒ እያሃብኻ፣ እያሃብኻ። ወልፍታ ነገስቲ ኸዩ። እወ። መፅኦም ናባይ፣ እንታይ ንግበር? እወ። ኣምፅዎ ዝብኩዕ ኢለ። እወ። ኣምፅዎ ቀርብዎ። ቀርብዎ ኢልካዮም። እወ፣ ሓዊ ስኢኖም ፆሞም ክውዕሉ። እቲ ብኩዕ ድይታ? እወ። እወ። ኣውታ ገይረ ኣነ ኸዓ ንፍታ ነገስቲ ኸዋዛ ድየ። እወ። F1 ቦምቢ ነይርኒ። እወ። ናይ ኢድ ቦምቢ። እወ። ኣውፅእ ኣቢለ ላብዚ ብኩዕ። እወ። እቲ የብሎ ኣለኹማ። እወ። መጢሩ እቲ ሓደ ገስ ሃሚለ ለቕጫ። እስኻ በቃ ምሳኻ ኩሉ ነገር ይሕለፍ፣ ይሕለፍ ይፍታ ነገስ ሓውና። ናይ ወለዲ ምኽሪ ዘሰምዓሉ ምኽንያት፣ እሺ። ስማዕ ባባይ፣ ክሓተካ ይብል መስ ይርስዖ። እሺ። ዋ፣ ገብረ ሓውካ ሃብታም እዩ። ለምለም ሓፍትኻ ሃብታም እያ። ትርሓስ ሓፍትኻ ሃብታም እያ። ሹሻይ ሓውካ ሃብታም እዩ። ተኣኻ ንኾንካ እስኻ ድኻ ኮንካ። ዝወደይ ትርኢ ኣለኻ። ሓንትን ሓንትን ድኻ ዝኾንኩላ ምኽንያት ናይ ድኻታት ምኽሪ እንዳሰማዕኹ እዩ። ዝወደይ ናይ ድኻታት ምኽሪ ከይትሰምዕ። ሰሚዕኻኒ? ኣይሰማዕኹኻን። እወ፣ ኣይሰማዕካን። ኣነ መን ክትልክሙ? ኣይሰማዕካን። ክትሰምዕ የድልየካ እዩ፣ ብራዘር። ና ዓይነታት ናይ ፋራ ሰላምታ፣ ጀማሪ ፋራ። በቃ፣ እዚኣ ማለት ትቐርያ። ኖርማል ፋራ። ጽሩይ ፋራ። ያ፣ በላ መጀመርያ ግን ኣይትድገም። እምቢያ፣ እምቢያ። ትኽክለኛ። How slow are you in maths? እሺ። I love you. Cute. I love you too, egg. ውይ፣ ኣታ እንዴት እንኮሮ ዘብኛው። I love you too, egg. እስቲ ደቂ ዓበይቲ ድማ እዛ ቪድዮ እዚኣ ንዚ ትበልዕ ተሎ ለንጨብጭብ ዓርክኹም እና ልበልዕ ዓርክኹም እዛ ቪድዮ እዚኣ ለኣኹልዎም። ኣረ፣ ነዚኣቶም ምስ በልካ ብጫማ ጥፊ እዩ ነይሩ። ብጫማ ጥፊ ስብልካ ማእግጪ ተብሎ ምስ በልካ። እንታይ እዩ ጉድኹም? ኣረ፣ በዛኹም ኣፍኩም ሓቲምኩም ብልዑ። እንታይ ሃም ድሙ? ኣረ፣ እዚ ሼም እዩ ብጣዕሚ። ኣረ፣ ብጣዕሚ ሼም እዩ። ዋ። ዋይ፣ ኣነ ሃም ደም የልፈልሐኒ። ሃምዚ ዓይነት ሰብ ትርኢ ተለኹ፣ ናባልዓ ከምዚ ንሰብ። ዋ፣ ብጣዕሚ ደም የልፈልሐኒ ምስሉ። ኣዋሪድኒ። ኦኬ፣ እዋ። የለ፣ ቤቢ። ቤቢ የብለይ። ቤቢ የብለይ። ኣታ ክለቐትልካ ኢሎም። የብለይ። ንዓከካ፣ ና። ረዮ። እንታይ ክበካ? የብለይ። እ? መሰንተር ክበካ? መሰንተር? መሰንተር ክበካ? የብለይ። ኣብ መንገድ ንሓዝኩ ከም ዝዛንኩ ኣይትረብሽና። እሺ? የብለይ። ተሃሊና ባዕልና ነኩምና። የብልና፣ እሺ? የብለይ። ካበይ ምጻእ? የብለይ። ከዛ ኣቑድ ምስ ኣዋሪድኻኒ ደስ ኢልካ? ነዚ ኣኮላት ክረኸብ ዘዮ ነገር። በዓል ክልቲኡ ኢኽን ኣጓላት፣ እ? ስኡልካ እዚ ገንዘብ ዝሓዘ ዝመስል ህንዲ ግዛዕ ቦርሳ ተሸኪምክን እንተወጻ። ተተረአየ ቻፕስቲክ፣ ኩሕሊ ነሽ፣ ምን ነሽ፣ ታይ ነሽ? ዕቅን ዝበለ ዓቕን ዝኾነት ቦርሳ ሒዝክን ውጻ። ለለዎ እዩ ዝመስል ትረአ ተሎ። ለግንናዮ ትብል ካብ ለሎ። ሲስተር፣ ሻወርማ ትቐርብ ኣለኺ? ናይ ድሕረኻ እኮ ይጻረፍ እዩ። ኣታ እዚኣ ቆልዓ ኮንካ እዩ በዚኣ ስታይ። ሕዚ ተበልክዎስ ደርፊ ለይነበረስ ብምንታይ ኢና ንጭፍር ነርና? ሓጀር ለበስ። እዚ ሓጀር ለበስ ግን ይራሰኒ ኣሎ። እዚ ደቂ ዓበይቲ ከይድኩም ምስኡ ስርሑ እንድሕር ቲክቶክ ምፍማስ ኣብይኩም ምስኡ ከይድኩም ሃምዚ ሃምዚ ኣበሉ። ትፍምሱ ኢኹም ባይዘ ብጣዕሚ ይፍምሱ እዩ እዚ ቆልዓ እዚ። ፖቭ ቤቲንግ በሊዕኻ እዞም ኣብኡ ዝሰርሑ ቲፕ ግደፈልና ትብሉኻ ተለዉ። ኣበይ እናርካ ኢኻ ንስኻ? ኣበይ እናርካ ኢኻ? ወንጀሩ? መን ትበሃል ወደይ ንስኻ? ጉሒላ? ጉሒላ ጥራይ። ምድረ ጉሒላስ ኣነ መዓኮርኩም ክኸድነልኩም? እንድዒ። ቀትሪ ለይቲ ምስ ጻዕዳ ይኹን ምስ ጸልም ቀትሪ ለይቲ ይሰርሕ ኣለኹ። ጋሕ ከብለኩም እየ ደቂ ጋሕ ትበልነኹም። ጋሕ ከብለኩም እየ። ሓቂ እዩ እኮ ባይዘዊ። እስኻ ኣብዚ ተጨኒቕካ ካልኩሌት ገይርካ ልበላዕካዮ ቅርሺ ሲ መፂኦም ቲፕ ገደፈልና ገለ እግሪ በልዕዎ ኣሎ ምሽ ዶ? ኣይ ግን ቲፕ ግን ሕደጉ ደስ ይብል። ቲፕ ምሕዳግ ፅቡቅ እዩ። 702፣ 703፣ ኣታ ብማርያም፣ ኣታ 704። ሰላም ኣሕዋት። ወረ እዩ ዝመስል መግለጹ። ና ሽምዓ ብራዘር። ኣይትድገም እዛ ድምፂ። ይፈቅዱልን እዮም ከምፅእ። እንታይ ኢኻ ትዝሩ? ደራፊ። ድረፍ። እሺ። ከለኹም ተልዓለ። ሽምብራ እኮ በሊዐ ኮይነ። ባዳ ሽምዓ ግን ኣይትድገሚ። ኣነ ኩርዕ ዘሎ ድምፂ፣ ንወዲ ድምፂ እናፀበኹ ነይረ። ና ሽምዓ ሃባ። ና ሽምዓ ብራዘር። ዓውጃ ዓርከይ። ጦሚኒ እኮ ምሳሕ ባጋዘኒ። ካበይ? ብስር እኮ ቅርሺ ልበሃል የብለይ ዜና ዓርከይ። ቅርሺ ተትልየኒ እኮ ትፈልጠኒ ኢኻ። ይኾነ ምግቢ፣ ህይወተይ ልሕሊፈካ እኮ እየ ዜና ዓርከይ። እሞ ጦሚና እኮ እንታይ ኢና ንገብርማ? ሰላማት። ሰላም። ፀሓይ ኮይናትኒ ባ ናይ ታክሲ ሃቡኒ። ዋ፣ ካበይ እሞ? ካብዚ። እንታይ ይረአየካለይ ድዩ? እዚ ቅርሺ እኮ እየ፣ እዚ ቅርሺ እኮ ይረአየካለይ ድዩ? እቲ ጓለይ ብታክሲ ለይኮነስ ብባጃጅ። ማዓረይ። ሰይ፣ ኣማና። ማይ ንግባ እታ። ግዴታ እስኻ ምሳሕ ክትጋብዘኒ ኣነ ጉርዲ ክኽደን እኒአኒ ማለት ድዩ? እንድዒ ወድዛ ጋውና ቀሚሽ ክኽደን እኒአዎ ወይ ጨጉሪ ከንውሕ እኒአዎ ኣታ ጋውና። ተጫወቲ ደሞ፣ ተጫወቲ ደሞ፣ ብባህሊ ዓደየ፣ ብባህሊ ዓደየ፣ ጓል መን ከትኾነይ፣ ጓል መን ከትኾነይ፣ ጓል ጀጋኑ በየ፣ ጓል ንዓታ ቦርጫም። ንዓየ? ኣታ ንዓኻ ጉማሬ። ይስራሕ ኣለኹ፣ ይስራሕ ኣለኹ። ወየ። ኻኻ ኣይተርጊድኻ? ፍለሊ ቀጠንኹ። ሂድማ ብሻፍ ውረድ ዓንዛር። ተጫወቲ ደሞ፣ ተጫወቲ ደሞ። ፍለሊ ቀጠንኹ። ዋይ፣ ንዓይ ደሞ ሕርአላ ንግረይ። ግብላ ሽንት ቤት እምበይ ኣምታይ ዶ ክሓርእ እየ? ወይ ሃም ለምን ልጥስ? ጉማሬ። እዚኣ ኢላ፣ እዚኣ ኣይትድገሚ። እዚኣ ዓሪፍቲ። ግብረ መልሲ በቃ፣ ልገርም በቃ። ኣፍካ ለትሕዝ መልሲ። እንዳሞራው፣ እንዳሞራው፣ እንዳሞራው በሰማይ በራሪ፣ እንዳሞራው፣ እንዳሞራው፣ እንዳሞራው በሰማይ በራሪ፣ እንዳሞራው፣ እንዳሞራው፣ እንዳሞራው በሰማይ ባይ ዘ ወይ ግን እቲ ናይ ትግርኛ ባህሊ ሲ፣ እቲ ስዕስዒት ማ የበላሽዎ ኣሎ። ቀደም ሃምዚ ነይሩ። እሽ፣ እሽ፣ በቃ፣ ይኾን ዶ? ሃምኡ ነይሩ። ሎሚ ግን በቃ ሃምዚ ናበሉ፣ እንታይ እዚ ኣነ እንድዒ ይርደንለይ። እንታይ እዮም እዚም ክነፍሩ ድዮም ዝደልዩ ኣለዉ ወይስ እንታይ እዮም ዝደልዩ ኣለዉ? ብቻ እንድዒ። ባህልና ኣይተበላሽሉ ኣትምሳ። እግዚኣብሔር ንማንም ሰብ ብሕማቕ ክነብር ኣይገብር እዩ። ዝመረፅኻዮ ኢኻ ትነብር ለኻ። እሺ። ይቅርታ፣ እዚ ክነግረኩም እንተለኹ ሓቂ ስለ ዝኾነ እዩ። እቲ ንነብሮ ዘለና ህይወት ዕድል ዝሃበትና ህይወት ዘይኮነስ ዝመረፅናዮ ህይወት ኢና ንነብር ኣለና። ይሕማቕ ይፀብቕ፣ ትነብሮ ዘለኻ ህይወት ብዝመረፅካዮ ምርጫታት ዝተደረኹ ዝተፈጠረ ህይወት እዩ። ሶ ህይወተይ ሕማቕ ኮይኑ ኣነ ዕድል የብለይ፣ ከምዚ ዝኾነ ቁርስ ህይወት እኒአኒ ድሕር ትብለኻ ኮንካ ማኒግ ምርጫታትካ ልክዕ ኣይነበሩ ወይ ልክዕ ኣይኮኑ ማለት እዩ። But it's never too late። ሕዚ ለይረፈደይ ምርጫኻ ኣስተኻኺልካ ዝሓሸ ህይወት ምንባር ትኽእል ኢኻ። If you know what I mean። ያው መጽሓፍ ቅዱስ ላይ ኣፍህን ፍሬ ትበላለህ ኢሉልና፣ ኩሉ ሻዕ ብኣፍና ነውፅኦ ነገር መን ጽቡቕ ጽቡቕ ይኹን። ጽቡቕ። ኣነ ዕድለኛ እየ፣ ጽቡቕ እየ፣ ህይወተይ ሓሪፍ ክኾን እዩ፣ ፊውቸር እዩ ንብል። በጌታ። እንታይ እዚ? ብክልተ ድዮም ተመሪዖማ? እኔ አላውቀውም። አንቺ ሸርሜክስ፣ አንቺ ማትረቢ። ምን ዋጋ አለው? የሚማር ሌላ፣ ስራ የሚይዝ ሌላ፣ የሚጀነጅል ሌላ። እንታይ እዩ? ብክልተ ድዮም ተመሪዖማ? ፖፍ፣ ዞም ቀብሌና መንእሰይ ስራሕ ምልመላ እኒሄ ተመዝገብ ትብሉኻ ተለው። ወይኔ ውስጥ አያምንም። የኔ ውስጥ ተጠራጣሪ ነው፣ ተጠራጣሪ ነው፣ ተጠራጣሪ ነው፣ ተጠራጣሪ ነው። ብጣዕሚ፣ ብጣዕሚ መነገዲ እዮም ገይሮምና እኒኦም መንእሰይ እዞም ቀበሌ። ዜና ዓርከይ፣ ታወንካ ትክክል ኣለኻ። ኣታ ዓውጂ ዓርከይ፣ ዓይነይ ሕሙኒ ሕክምና ከይደስ ሽንቲ ምርመራ ትገብር ኢኻ እኮ እዮም ኢሎምኒ። እሞ ሓቆም እኮ እዮም። ዋይ፣ እዮም ጨው ሕቐቕ። ናምታ ኣለኻ ሓቆም ኣታ፣ ዓይነይ ሕሙኒ ሽንቲ ምርመራ ኢሎምንስ ሓቆም። ክትሸንቲ ኣለኻ እኮ ኢድኻ ሒዝካ ኢኻ ትሸን። እወ። ተጋጊኻ ብኢድኻ ዓይንኻ ሒዝካዮ ትኾን። ኣይ፣ ስረ በዓልተይ፣ በዓልተይ። ኸላ ዞር በል ካብ ገጸይ። ፋንድያ። የብል እዩ፣ የብል እዩ፣ የብል እዩ። ኡይ፣ ኣነ ዝገርመኒ ሲ፣ ርእስኻ ተወቂዕካ ሕክምና ከይድካ ሲ፣ ሽንቲ ምርመራ፣ ሰገራ ምርመራ ይብሉ። መን? ምስ ፋይካ እዚኣ ፕላስተር ገይርካ ምንጣፍ እያ ተድሊ። ኣቶ ልበል ወይስ ወይዘሮ? ኣነስ መዓዝ ክሓልፈለይ? ሞባይል ተበላሻትኒ። ስላ? ሄሎ። እንታይ ችግራ? ሽንቲ ቤት እያ ኣትያ ነይራ። ኣብ ገዛና እኮ እዩ፣ ኣብዝና ህዝቢ ገለ ይኾነ። ኣታ ማይም ዲኻ? ባያ፣ ተኽላይ። ኡጋንዳ ሴቶችን እያስደነሰ ያለው እጅግ አደገኛ ወረርሽኝ የተባለው ቫይረስ ታዲያም የብዙዎችን ሳበ ሆኗል። እስካሁን ድረስም 300 ያክል ሰዎች መያዛቸውን ነግሬያችሁ ነበር። አሁን ቁጥሩ በከፍተኛ ሁኔታ እየጨመረ ስለመሆኑ እየተመለከትን እንገኛለን። ይህ ወረርሽኝና ይህ ቫይረስ ታዲያ በዋናነት የሚያደርገው ሰዎችን እያስደነሰ በተለይ ወይ ዓብድና ኣሎ እዞም ሰባት። እስቲ ደቂ ዓበይቲ፣ ብምቕጻል ድማ ትማል ብስራሕኹም ቪድዮ፣ ኢትዮጵያ ምምራ ጀሚራ ነይራ ተባሂሉ ነይሩ። እዚና ቁምብላታትና ጦር መሳርሒ ምምራ ጀሚራ ነይራ። ዝለመረተቶ እዚ ይመስል ብፎቶ መልክዕ ተደጊፉ እኒኦ። እዚ ሃም ትሪኦ ኣለኹም እዚ ፋብሪክኡ እዩ። እዚ ቁምብላ ተተኳሲ እዩ። ናብ ምድፍዕ ክኾን ይኽእል፣ ብቻ ናብዚ ፍልጠት ስለ ዘይብለይ። ተተኳሲ እዚ ሃም ትሪእዎ ኣለኹም እዚ ተተኳሲ እዚታት። እዚ እዞም ዲዛይን ዝገበርዎ ሰባት እዮም። እዚ ማሽኑ እዩ። እዚ ዓረራት እዩ፣ እዚ ዝልምረትሉ ዓረራት እዩ። እዚ ዓረራት ሃም ትሪእዎ ኣለኹም እዩ። እዚ ቁምብላታት ሃም ረኣኹሞ እዩ። ኢትዮጵያ ቁምብላ ምምራት ጀሚራ እኒኣ። ጽቡቕ ደረጃ እዩ። ጽቡቕ ጅማሮ እዩ። እስቲ እሞ እንታይ ለውጢ እኒኦ? ብዙሕ ዓዲ ስራሕ ሰብ ስኢኑ፣ ዝተፈናቐለ ኣብ ዘለዎ፣ ብዙሕ ችግር ኣብ ዘለዎ፣ ሃምዚ ምግባር ኣድላይ ይኾነ። ብበኩለይ ኣድላይ ይመስለና። ደቂ ዓበይትና ሎማዓንቲ ቪድዮና እዚ ይመስል ነይሩ። ልቻናል እንድሕር ሓድሽ ኮንኩም ሰብስክራይብ፣ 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 ሰብስክራይብ ግበሩ። ዳቐይሕ ንኽእዋ፣ ቀይሕ ነገር ይፈቲ ኣነ እሞ፣ ዳቐይሕ ነገር ንኽእብልዋ ሰብስክራይብ ግበሩ ኢኹም። ብቐጻሊ ብድሽካ ንገነ ክሰርሐልኩም ትደልይዎ ነገር ተሃልዩ ኮመንት ሓሳብ ርእይቶኹም ሃቡኒ ኢኹም። ብብለለኹም መመቸኹም ደቂ ዓበይቲ። ቻው።